بزعبا إريكا كيرك دما أبزن ويكيند ذين لرأخوان كلتا بلوصات دك أنسيون دين إريكا كيركن هيلن تسفهنسن مالتي أجيب زعبا هيلن تزاري بتصنحي إريكا كيرك دما انترفيو جيران يرا جيسي زبهال أفتي turning point USA زبل مسؤوم مسارحتهم انترفيو جيرلا نيروس بتعمي تنملستاتا أجري منه مالتي حجن تايلوا نتقتال سبعي كسي سلام تاخي أب حفاش وتسيخي محرات جير كله لم تاي محرات جير كله إلواسي تيلاتو هيوت بعل بيتي وسيلوسي لبيك أخ حزن أيدلخون حجن عودة يكونكم محرات جير لوسي نرأسي محرات جير الله إلى تزاريبا مالتي حجن كل جدي محرات ناي برتعات سبات مخانو نقدميتي زرقي أنا نتي رأينا بعل بيتي كفت سمونبر لبي حيزني ندحريت قوتن أي فقدلوني لا مالتي ስለዚህ ብዙሓት ሰባት ኣብ ሓዘን ኣብቲ ቦታ ኮመንት ኸማን እንታይ ኢለና ኣገሊእን ኣነ ኸማን ንቐታሊ ሰብኣይ ምሕረት ገይረሉ ኣለኹ ካብ ዝናት ከተማሂረ ኢለና ማለት እዩ ስለዚ ምሕረት ምግባር ይቕረ ምባል ንርእስኻ እዩ ድሕሸካ ስኻ ኢኻ ትፍታሕ ልብኻ ነፃ ይኸውን ንቕድሚት ትክስክስ ማለት እዩ ስለዚ ብምኽንያት ሓዘን ኣብ ቂምታ ዘለኽን ኣብ ምሕረት ዘይምግባር ተሪር ልቢ ሒዝክን ዘሎ መታን ንርእስኽን ክትዕመክን ካብዛ ኤሪካ ከርክ ዝገበረታ ተማሂርክን ምሕረት ግበራ ማለት እዩ ካልእቲ ተገርም ሕቶ ድማ እንታይ ኢልዋ ደቂ ኸሲ ዳዲ ኣቤሎ ክብላኸ ኸልዋስ እንታይ ኢል ክትምልስልን ኢልዋ ማለት እዩ ሕጂ እዚኣ መልሲ ብጣዕሚ እያ ተገርመካን ትሕዝነካን እንታይ ኢላትን Sesame Street. I know, it's Sesame Street, but all these are for you, baby. These are from Daddy's friends. Why don't you read this to me? I'll read it to you. You told your children that Charlie was going on a work trip with Jesus. Are they still asking, where's Daddy? Yes, my daughter continues to ask. I told her the other day, because she said, I just miss Daddy, and where's Daddy? When is he coming home? And I said, baby, Daddy's still with Jesus. And I said, they are so busy. And I said, if ever you want to talk to Daddy, you just look up to the sky and start talking to him. He can hear you. It's always me, Robert. And I told her, I said, you know, Daddy is in heaven. She goes, so does that mean he's in a different house? And I said, yes, baby, he is building a house for us. Some people would say a mansion. She goes, you think I could go sometime? Excuse me. ዳዲ ናብ ሄቨን ከይዱሎ ምስ ጂሰስ ክዘራረብ ብስራሕ ማለት እዩ ስለዚ ኩሉ ግዜ ናብ ሄቨን ጠሚትክን አንቃሪርክን ዳዲ ኢልክን ኣዛርብኦ ይሰምዓክን እዩ ኢላትን ማለት እዩ ከምኡ ክትብል ከላ ነቢዓያ ክንሪኣ ንኽእል ኢና ኣብዛ ቪድዮ እዚኣ ሕጂ በዚ ኣጋጣሚ ብዙሓት ስድራ ቤታት ኣቦአን ሲኢነን ኣቦና ኣብያሉ ድብላ ብዙሓት ስድራ ቤታት ኣለዋ ኣቦታተን ኣብ እስር ቤት ኣለዉ ድዮም ሞይቶም ድዮም ዘይፍለጡ ኣብ ሃገርና ኸማን ንኣሳት 22 25 27 ዓመታት ኣቦታቶም ሲኢኖም ተሰዊሮም ዘለዉ ማለት እዩ እተን ኣዴታስ እንታይ ኢለን ንምልሳሎም ምኾና ንእሽተይ ሕልናናስ ኣሕዋት ነስርሓዩ እዞም ሰባት እዚኦም ተፈቲሖም ንደቆም ኣቦ ናንስቶም ድማ እሙናት ሰብኡት ክኾኑ ለንመታን ምፍታሕ ዶ ኣይግብኦምን እዩ ክፍትሑስ ኣይግብኦምን ዶ ፍትሕሲ ኣብ ሕልና እንድያ እዚኣ ጓል ኣንስተይቲ እዚኣስ ናይ 2 ወርሒ ሕቶታት እያ ትምልስ ደላ ን2 ወርሒ ዝኣክል 2 ወርሒ ጌራላ 8 ዊክስ ኣቦና ኣብያሉ ክብላ ጀሚረን 25 ዓመት እንታይ ትብሎም ንደቅኻ ዌር ኢዝ ዳዲ ኣቦና ኣብያሉ ን27 ዓመት ን20 ዓመት እንታይ ኢልካ ኢኻ ትምልሰሎም እተን ኣዴታት እስከ ይረኣያኹም ኣሕዋተይ ንእሽተይ እስኪ ስቕ ኢልና ንሕሰብ ሞ ከምኡ ብምግባርና ነዞም እሱራት እዚኦም እንታይ ኢና ንረብሕ ደለና በአንጻሩ እኮ ዳእቶም ዝሕልውዎም ዕድሚኦም ምስኦም እበልያሉ እተን ዝምግብኦም መጋበው ንዕኦም እዚ ኩሉ ዓቕሚ ሰብ እዚ ኩሉ ዓመታት ሰብ ንኽትኣስር ሰብ ንኽትጭቁኖ ብርሃን ፀሓይ ንኽትከልኦ ማለት እዩ ከመይ ጌርካ ኢኻ ነቶም ደቆም ሕጂ ኣጆኻ ኩራዕ ክትብሎም ትኽእል ኣቦኦም ኣሲርካሎም ማለት እዩ ናይ ዘመናት ናይ ጀነሬሽን ጽልኢ ኢኻ ተክል ዘለኻ ሰባት
ምስ ሃገሮም ምስ ሕብረተሰቦም ምስ ህዝቦም ዘለዎም ነገር ተቃራሕኖም ኢኻ ዘለኻ ጽልኢ ኢኻ ተተክል ዘለኻ ስለዚ እንታይ ኢለን ክምልሳሎም ይኽእል ነተን ኣዴታት ብምሕሳብ ኩሉ ግዜ ሰብ ተኣሲሩ እቲ እሱሩ ኣይኮነን ዝያዳ ዝውፃዕ እቲ ኣዴታቶም ኣንስቶም ደቆም መልሲ ዘይብሉ ሕቶ እቲ እሱሩ ኣብኡ ኮይኑ ኣይኖ ፔኑ ከቢድ እዩ እቲ ዝበፅሖ ዝፍትኖ ግን ኣብ ዙርኡ ዘሎ ሰብ ከዓ ኩሉ ግዜ ኣብ ሻቅሎት ኣብ ንብዓት ኣብ ብኽያት እዩ ዝነብር ስለዚ ደው ኢልና እስከ ንሕሰብ ኣሕዋተይ እስከ ይለቐቑ ዝዓመት እዚኣ እሱራት ይፈትሑ ምሕረት ይገበረሎም እስከ ንበል በዛ ኣጋጣሚ እዚ ማለት እዩ ካልእ ኤሪካ ከርክ ዝበለቶ ምናልባት እዚኣ ናይ መጨረሻ ክትከውን እያ ኣቲኹም ክትሰምዕዎ ትኽእሉ ኢኹም ቶም እንግሊሽ ትሰምዑ ኣብቲ ናታ ኢንተርቪው ንሰብኣየስ እንታይ ኢላ ሓንቲ መዓልቲ እኳ ንምንታይ ኣምሲኻ ንምንታይ ኻ መገሻታት ተብዝሕ ንምንታይ ኻ ስድራኻ ደይተኣሊ ደቅኻ ዘይትርኢ ኢልዩ ኣይፈልጥኒ ምክንያቱ ንምንታይ ኢሉ ከም ዝወፍር ስለ ዝርዳእኒ እንታይ ኢሉ ዝፅሕፈሉ ቴክስት ኢላ home is ready for you እዚ ቤት እዚ ንዓኻ ሬዲ እዩ anytime you are welcome ኣብ ዝኾነ ይኹን ግዜ ንስኻ ናብዚ ቤት ምፂኻ ዌልካም እዚ ቤት ንዓኻ ይተዳልዩ ደሎ መግብለካ ኣውዒኻ ብላዕ ደቅስ ይዓርፍ ትብሎ ነይራ ማለት እዩ ረቢሸዮ ኣይፈልጥኒ ዋላ ብዙሕ መገሻታት ይገይሽ እዩ እቲ ራእዩ ንሰባት ንምልዋጥ ንምንቕቃሕ ስለ ዝነበረ ንሱ እዩ ዓስበይ ኢለ ራእይ ናይ ሰብ ኣየ ክድግፍ ኢለ እየ መፅአ ኢላ ማለት እዩ በዛ ኣጋጣሚ ኤሪካ ከርክ ሚስ ኣሪዞና ተዓወተት ንፍዕቲ ናይ ኮሌጅ ተመሃሪት ኣትሌት እያ ከዓ ነይራ ስፖርተኛ እያ ነይራ ብኩሉ ነገር ብልፅቲ እያ ነይራ ኣዝያ ፅብቕቲ ምልክዕቲ at the same time ግን ትሕቲ ንሰብኣያ ድማ ተኣዚዛ ትኸይድ ብልፅቲ ሰበይቲ እያ ነይራ ማለት እዩ ዋላ ቻርሊ ከርክ ደጋጊሙ ይምስክረላ እዩ the love of my life a wonderful beautiful woman in the world ይብላ ነይሩ ማለት እዩ ስለዚ ንሰብኣያ ዘዕረፈት ዘቕሰነት ስለ ዝነበረት ሕጂ ሰብኣያ ኣብ ሓፂር ዕድሚኡ እኳ እንተኸደ ግን ብዙሕ ትኽሰሰሉ ነገር ኣይህልዋን ኢለ እየ ዝሓስብ ዝግባእ ኩሉ ስለ ዝገበረት ማለት እዩ ስለዚ ሰብኡት ግን we don't know ክንደይ ዓመት እዮም ክፀንሑ ብዛ ምድሪ ኣሕዋተይ ንደቂ ኣንስትዮ ስለ ዝሰርሓ ዘለኹ ዝያዳ ዛ ቪድዮ ማለት እዩ ሰብኡት ግን ክንደይ ዓመት እዮም ክፀንሑ ብዛ ምድሪ ንራእይ ሰብኡት ክንደግፋ ሰብኡት ግበርኦም ኣጆኻ በልኦም ኣበራትዖም ኣምሲዮም ክመፁ ከለዉ ደኺሞም ክመፁ ከለዉ መገሻ ከብዝሑ ከለዉ ኣጆኻ ሰለና ኢልካ ክትገይሽ ደለኻ ንስራሕካ ይድግፍ ኣብ ጎንኻ ኣለኹ ደጋፊት ራእይኻ እምበር ዓንቃፊት ናይ መጻኢኻ ኣይኮንኩን በልኦ ማለት እዩ ስለዚ ናይ ሎሚ ቪድዮ ናብዚ ክንውዳእ ኢና ኣብ ቦታ ኮመንት ሓሳባትኩም ኣቐምጡለይ ላይክ ግበርዋ ነዛ ቪድዮ ሼር ድማ ክትገብርዋ ናብ ካልኦት ሰባት ሳብስክራይብ ብምግባር ድማ ቤተሰብ ክትኮኑ ይዕድመኩም ሩፍታ ናይ ኣእምሮ ሰላም ዕረፍቲ ይምነየልኩም ኣብዚ ዘለኹሞ ሰላም ሰናይ